ዮሃንስ ምዕራፍ 3። መልእኽቲ ናብ ቤተ ክርስቲያን ሳርዴስ። ቁጽሪ 1። ናብ መልኣኽ ማሕበር ሳርዴስ እውን ጸሓፍ። እቲ ሸውዓተ መናፍስቲ ኣምላኽን ሸውዓተ ከዋኽብትን ዘለውዎ ከምዚ ይብል ኣሎ፣ ኣነ ንግብርኻ እፈልጦ ኣለኹ፣ ህያው ተባሂልካ ትስመ ኣሎኻ፣ ግናኸ ምዉት ኢኻ። ንግብርኻ ኣብ ቅድሚ ኣምላኸይ ምሉእ ኮይኑ ኣይረኸብክዎን እሞ ንቑሕ ኩን። ነቶም ክሞቱ ኢሎም ዘለዉ ካልኦት እውን ኣበርትዓዮም። ደጊም ከመይ ጌርካ ከም እተቐበልካን ከም ዝሰማዕኻን ዘክር፣ ሓልዎ፣ ተነሳሕ እውን። እንተ ዘይነቃሕካ ግና ከም ሰራቒ ክመጸካ እየ፣ በየነይቲ ሰዓት ከም ዝመጸካ እውን ኣይክትፈልጥን ኢኻ። ኣብ ሳርዴስ ግና ክዳውንቶም ዘይጸየቑ ሒደት ስማት ኣለዉኻ። ንሳቶም ብቑዓት እዮም እሞ ጻዕዳ ክዳውንቲ ተኸዲኖም ምሳይ ክመላለሱ እዮም። እቲ ዝስዕር ከምኡ ጻዕዳ ክዳውንቲ ክኽደን እዩ። ኣነ እውን ንስሙ ካብ መጽሓፍ ህይወት ኣይክፍሕቖን እየ። ኣብ ቅድሚ ኣቦይን ኣብ ቅድሚ መላእኽቱን ድማ ንስሙ ክእመኖ እየ። እዝኒ ዘላቶ እቲ መንፈስ ንማሕበራት ዝብለን ዘሎ ይስማዕ። መልእኽቲ ናብ ቤተ ክርስቲያን ፊላደልፊያ። ቁጽሪ 7። ናብ መልኣኽ ማሕበር ፊላደልፊያ እውን ጸሓፍ። እቲ ቅዱስ ሓቀኛ መርሖ ዳዊት ዘለዎ፣ ንሱ ምስ ከፈተ ሓደ እኳ ዘይዓጹ፣ ንሱ ምስ ዓጸወ ኸኣ ሓደ እኳ ዘይከፍት ከምዚ ይብል ኣሎ። ንግብርኻ እፈልጦ ኣለኹ፣ ዓቕምኻ ሒደት እዩ። ንቓለይ ሓሊኻዮ፣ ንስመይ እውን ኣይከሓድካዮን። እሞ እንሆ ሓደ እኳ ክዓጽዎ ዘይክእል ክፉት ደገ ሂበካ ኣለኹ። እንሆ ካብቶም ኣይሁድ ኢና ዝብሉ ማሕበር ሰይጣን ግናኸ ይሕስዉ ኣለዉ እምበር ኣይሁድሲ ዘይኮኑ እህበካ ኣለኹ። እንሆ ንሳቶም ከም ዝመጹን ኣብ ቅድሚ እግርኻ ከም ዝሰግዱን ኣነ ከም ዘፍቀርኩኻ እውን ከም ዝፈልጡን ክገብሮም እየ። ንቓል ትዕግስተይ ስለ ዝሓለኻዮ፣ ኣነ ድማ ካብታ ነቶም ኣብ ምድሪ ዝነብሩ ክትፍትኖም ናብ ኩላ ዓለም እትመጽእ ሰዓት ፈተና ክሕልወካ እየ። ቀልጢፈ እመጽእ ኣለኹ፣ ሓደ እኳ ኣኽሊልካ ከይዝርፈካስ ነቲ ዘሎካ ኣጽኒዕካ ሓዞ። ነቲ ዝስዕር ኣብታ መቕደስ ኣምላኸይ ዓንዲ ክገብሮ እየ። ካብኣ ከቶ ኣይክወጽእን እዩ። ስም ኣምላኸይን ስም እታ ከተማ ኣምላኸይን ናይታ ካብ ኣምላኸይ ካብ ሰማይ እትወርድ ሓዳስ የሩሳሌም ነቲ ሓድሽ ስመይን ክጽሕፈሉ እየ። እዝኒ ዘላቶ እቲ መንፈስ ንማሕበራት ዝብለን ዘሎ ይስማዕ። መልእኽቲ ናብ ቤተ ክርስቲያን ሎዶቅያ። ቁጽሪ 14። ናብ መልኣኽ ማሕበር ሎዶቅያ እውን ጸሓፍ። እቲ ኣሜን እሙን ሓቀኛ ምስክር መጀመርታ ፍጥረት ኣምላኽ ከምዚ ይብል ኣሎ። ዝሑል ወይስ ምዉቕ ዘይምዃንካ ግብርኻ እፈልጥ ኣለኹ። ብኻ ዝሑል ወይስ ምዉቕ ምኾንካ። ከምዚ ለበጥ ዝበለ ብምዃንካ ኣይምዉቕ ኣይዝሑል ኢኻ እሞ ካብ ኣፈይ ጡፍ ክብለካ እየ። ሃብታምን ፈሳስን እየ፣ ሓንቲ ዝደልያ ነገር እኳ የብለይን ብምባልካ ሕሱርን ዘደንግጽን ነዳይን ዕዉርን ዕሩቕን ምዃንካ ኣይትፈልጥን ኢኻ ዘሎኻ። ምእንቲ ክትህብትም ብሓዊ ዝጸረየ ወርቂ ካባይ ክትዕድግ፣ ሕፍረት ዕርቃንካ ምእንቲ ከይቅላዕን ክትክደንን ከኣ ጻዕዳ ክዳውንቲ ምእንቲ ክትርኢ፣ ነዒንትኻ ክትኳሓለሉን ኩሕሊ ካባይ ክትዕድግ እመኽረካ ኣለኹ። ኣነ ነቶም ዘፍቅሮም ዘበሉ እገንሖም እቐጽዖም እውን እየ። ደጊም ቅናእ እሞ ተነሳሕ። እንሆ ኣብ ደገ ቤት ደው ኢለ ኳሕኳሕ እብል ኣለኹ። ሓደ እኳ ድምጸይ ሰሚዑስ ማዕጾ እንተኸፈተለይ ናብኡ ክኣቱ ምስኡ ኸኣ ክድረር እየ። ንሱ እውን ምሳይ። ከምቲ ኣነ እውን ዝሰዓርኩ እሞ ምስ ኣቦይ ኣብ ዝፋኑ ተቐመጥኩ፣ ነቲ ዝስዕር ኣብ ዝፋነይ ምሳይ ክቕመጥ ክህቦ እየ። እዝኒ ዘላቶ እቲ መንፈስ ንማሕበራት ዝብለን ዘሎ ይስማዕ።